بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته. ክቡራት ተኸታተልቲ ናይዚ ፕሮግራም፣ እንኳዕ ንሎሚ እውን ተራኸብና። ኣብ ዘለኹም ቦታ ጥዕናን ዕድመን እምነት ናይ ብሓቂ ክህበኩምን ይትምነይ። ብዝተረፈ ካብቲ ዝሓለፈ ተንኪፍናዮ ዝነበርና ጉዳያት፣ ዝተፈላለየ ርእይቶታት ብቴሌፎን ይኹን ከምኡታት መጻኒ ነይሩ እሞ፣ ገሊኦም ካብቲ ዝመጽእ ዝነበረ፣ ገሊኦም ንምንታይ ኣብቲ መጽሓፍ ቅዱስ ትኣትዉ ዝበሉ ክርስትያን ነይሮም። ማለት ኣብቲ መጽሓፍ ቅዱስ ክኣትዉ ዘይደልዩ ማለት እዮም። ገሊኦም ከኣ ናይቲ መጽሓፍ ቅዱስ ከ ኣይትነግረና እንዲኻ ከኣ ዝብሉ ዕርዮም ከኣ ነይሮም። ማለት ክልተ ኣንጻር ነገር ትረክብ ኢኻ። እዚኣ ፕሮግራም ምናልባት ዘይተረድኣቶም ክትከውን ትኽእል። እዛ ፕሮግራም እዚኣ ኣብ መንጎ ክልቲኡ መጽሓፍቲ፣ ቁርኣንን መጽሓፍ ቅዱስን ወይ ከኣ እስልምናን ክርስትናን ተነጻጽር ፕሮግራም እያ። ካብ ክልቲኡስ ከተልግስ ኣይትኽእልን ኢኻ ማለት እዩ። ገሊኦም ሕጂ ንምንታይ መጽሓፍ ቅዱስ ትትንክፍ ክብሉ ከለዉ፣ እታ ፕሮግራም ባዕላ ከምኡ እያ። እዚ ክርድኦ ይደሊ ማለት እዩ። እቶም ካልኦቱ ናብ መጽሓፍ ቅዱስ ክኣትዉ ዘይደልዩ ክርድእዎ ኣለዎም። እቶም ኣብ ቁርኣን ጥራሕ፣ ኣብ ቁርኣን ክኣትዉ ዘይደልዩ ድማ ክርድእዎ ኣለዎም ማለት እዩ። እዚ ፕሮግራም እዚ ኣብ ክልቲኡ ሃይማኖት ዘነጻጸረ ናይ ምንጽጻር ኣስተምህሮ እዩ እዚ። ገሊኡ ምናልባት ከምዚ ነቲ ሓደ ሃይማኖት ንዕኡ ጥራሕ ታርጌት ጌርካ ንምንሻው ነቲ ሓደ ሃይማኖት ከምዚ ዝስምዖም ሰባት ክህልዉ ይኽእሉ እዮም። ካብዚ ክንወጽእ ክንክእል ኣለና፣ ካብዚ ዓይነት ኣተሓሳስባ። ስለዚ ብኮምፓራቲቭ ሪሊጅን ክንወስዶ ኣለና፣ ብንጽጽራዊ ኣስተምህሮ ክንወስዶ ክንክእል ኣለና። ሓደ ነገር፣ ጥቕሲ ክትጠቅስ ከለኻ፣ እታ ጥቕሲ እቲኣ ኣረዳድኣ ምናልባት ኣብ ክርስትያን ዝተፈላለየ ዓይነት ኣረዳድኣ ክህልዎም ይኽእል እዩ። ኩላቶም እውን ሓደ ዓይነት ኣረዳድኣ ኣለዎም ክትብል ኣይትኽእልን። ነገር ግን እታ ተጻሒፋ ዘላ ብምጥቃስ እየ ኣነ ነቲ ምስቲ ናይ እስልምና ዘብሎ ዘለኹ፣ ዘምጽኦ ዘለኹ ወይ ከኣ ዘወዳድሮ ዘለኹ ማለት እዩ፣ ወይ ዘነጻጽሮ ዘለኹ። ስለዚ ሕጂ ሓደ ሰብ እንታይ ክገብር ዘለዎ? ነቲ ኣብዚ ዘምጽኦ ዘለኹ ንዕኡ ኣብ መጽሓፉ እውን ኣብቲ ካልእ መጽሓፍ፣ ኣብ ክልቲኡ መጽሓፍቲ ኣረኣእዩ ናቱ ግምጋመ ክወስድ ዘኽእሎ ሓገዝ ንክኾነ እዩ። ነቶም ክርስትያን ናብ እስልምና ንምእታው ኣይኮነን እቲ ሃደፍ ማለት እዩ። ሓቂ ንኽፈለጥ፣ እታ ፕሮግራም እውን ባዕላ ሓቂ ድለየ እያ ትብል። ስለዚ እቲ ሓቂ እንድሕር ፈሊጥካ፣ ውሳነ፣ ናይ ገዛእ ርእስኻ ውሳነ ንኻልእ ሰብ ኣይምልከቶን እዩ። ስለዚ ብኸምኡ መልክዕ ክትርእይዎ ይደልየኩም። ምኽንያቱ ሓደ ሓደ ግዜ ከምዚ ቀጥታ ናብ ጸርፊ ስለ ዝኣቱ እቲ ካልእ ሕብረተሰብ ማለት እዩ። ንምንታይ መጽሓፍ ቅዱስ ትትንክፍ፣ ንምንታይ ከምዚ ገለ ዝብል ቀጥታ ኣትዉ። ኣክንዲ ብኣስተምህሮ መልክዕ ሪኦምሲ፣ ኖ፣ እዚ እኮ ከምዚ እዩ ኢሎም ሓሳባቶም ክገልጹ ዝፍትኑ፣ ክኽልክሉኻ ጥራሕ ይደልዩ ማለት እዩ። ምኽልካል ከምዚ ዓይነት ጎነጽ ይረኣይ ማለት እዩ። ስለዚ ምክእኣል ዝበሃል ክህልወና ግባእ። ንሓደ ኣስተምህሮ ንኽትፈልጥ፣ ንኽትመሃርሲ ህድእ ኢልካ ክትክእሎ ኣለካ። ምጽዋር ክህልወካ ኣለዎ። ንምንታይ ኣብዚ ናተይ ትቐርብ ዝበሃል ነገር ክህሉ የብሉን። ስለዚ ብኸምኡ መሰረት ብንጽጽራዊ ኣስተምህሮ መሰረት ክንሪኦ ይግብኣና ይብል ማለት እዩ። ብዝተረፈ ዝሓለፈ ግዜ ኣብ ናይ ዒሳ ታሪኽ ኢና ዘለና። ሎም መዓልቲ ምናልባት ሓደ ሓደ ነገራት ኣልዒለ ክቕጽል እየ። ምናልባት ኣብቲ መጽሓፍ ቅዱስ እውን ምስኡ ከወዳድሮ እየ ማለት እዩ። ምኽንያቱ ክርስትያን እስልምና ሓደ ዓይነት ዝኾነ ሲሚላሪቲ ዝበሃል ነገር ኣለና፣ ዘመሳስል ነገር። ብዙሓት ኣብ መጽሓፍ ቅዱስ ዝተጠቐሱ ካብ ኩሉ ሃይማኖታት እኮ እንድሕር ርኢኹሞ ክርስትናን እስልምናን ይሁዳውን እዚ ዝመሳሰለሉ ንምንታይ እዩ ግዲ? ሓደ ዓይነት ነገራት ኣለና። ስለዚ ንዕኦም እየ ኣነ ኣነጻጺረ ዝገልጾም ዘለኹ። ስለዚ ኩላትና ብትዕግስቲ ክንመሃሮ፣ ብትዕግስቲ ብሕውነትን ብፍቕርን ክንመሃር ግባኣና ማለት እዩ። ኣብ ካልእ ዘይኮን ሓሳባት ዘይምእታው። ስለዚ ታሪኽ ናይ ዒሳ፣ ታሪኽ ናይ የሱስ ኣብ ቁርኣን ስለ ዝተገለጸ፣ ናይ ማርያም ታሪኽ ኣብ ቁርኣን ስለ ዝተገለጸ፣ ናይ ካልኦት ነቢያት ታሪኽ እውን ኣብ ቁርኣን ስለ ዝተገለጸ ኢና ንዛረበሉ ዘለና ማለት እዩ። እምበር ነቲ መጽሓፍ ቅዱስ ንምንታይ እዩ ከምዚ ኢሉ ኣይኮንና ንብል ዘለና። ኣብ ናትና ስለ ተገለጸ፣ ንሳቶም ከኣ ኣብቲ ናትኩም ዘለዉ ስለ ዝኾኑ ማለት እዩ። ንዘየለ ነገር ኣምጺና ኣይኮንና ንዛረበሉ ዘለና። ኣብ ናትና ዘይጠቅስ፣ ኣብ ናትና ዘይዛረብ ነገር ኣብቲ ናትኩም ጥራሕ ክንዛረብ ደስ ኢልና ኮይኑ ኣይኮነን። ብኸምኡ መልክዕ ኣይትርኣይዎ። ኣብቲ ናትና ስለ ተጠቐሰ፣ ብዛዕባ ፈጣሪ ዝሓለፈ ግዜ ንዛረብ ነርና። መን እዩ ኣምላኽ ዝብል ኣብ ናትና ስለ ዘሎ ማለት እዩ። ስለዚ ንሕና ነቲ ሓቂ ክነብል እዩ ዘለና። ሓቂ ክንደሊ፣ ነቲ ሓቂ እውን ኣበይ እዩ ዘሎ ኢልና ሓንጎልና ክነሰርሕን መጽሓፍቲ ክንርኢን እዩ። ኩላትና ሕጂ እንድሕር ርኢኹሞ፣ ክርስትያን፣ ሙስሊሚን መጽሓፍቲ ጥራሕ እኳ እዩ መጺና ዘሎ። ሕጂ ነቢይ ዝመጸ የለን። መጽሓፍቲ እዩ ንዓና ሕጂ መጺና ዘሎ ኣብዚ ግዜ እዚ ማለት። በቲ መጽሓፍቲ ተወኪስና፣ በቲ ኣረዳድኣ ናይቲ መጽሓፍቲ ተወኪስና ኢና ንዘራረብ ማለት እዩ። ስለዚ ኩላትና ቶለራንስ ክህልወና፣ ምክእኣል ክህልወና ይግባእ። ስለዚ ካብ ዝሓለፈ ክቕጽል፣ ንሰይድና ዒሳ ወይ ንየሱስ ምስ ተወለደ ኣብዚ ዓለም እዚ ኪታብ ሂብዎ፣ መጽሓፍ ወንጌል ዝበሃል ኣብ መጽሓፍ ቅዱስ እውን ተገሊጹ ኣሎ። ኣብ ዝተፈላለየ ቦታ ወንጌል ዘምህር ከም ዝነበረ። ስለዚ እዚ ዘምህሮ ዝነበረ ወንጌል ይበሃል። ويعلمه الكتاب والحكمة والتوراة والإنجيل ይብለና ኣብ ቁርኣን ማለት እዩ። ስለዚ እንታይ ኣምሂርዎ? መጽሓፍ ኣምሂርዎ፣ ጥበብ ኣምሂርዎ፣ ተውራት፣ ተውራት ከኣ ናይ ሙሴ ሕጊ፣ ከምኡ እውን ኢንጂል። ኢንጂል ከኣ ኢንጂል የብልዎ። መጽሓፍን ጥበብን ተውራትን ንሙሴ ዝተዋህበ መጽሓፍ ማለት እዩ። እቲ ተውራት ዝበሃል ሕጊ፣ ኢንጂልን ወንጌል ዝበሃል ማለት እዩ። እውን ከምህሮ እዩ ኢሉ ንማርያም ዝነገራ እዩ እዚ። ورسولا إلى بني إسرائيل፣ ናብ ደቂ እስራኤል ከኣ ነቢ ክገብሮ እዩ። እዚ እውን ሓደ ኣሎ ማለት እዩ ካብቲ ዝገልጾ ዝነበርኩ። እቲ እሱ ዝገብሮ وأبرئ الأكمه والأبرص፣ እዚ ዝሓለፈ ግዜ ገሊጽናዮ ነርና መስለኒ። ማለት ዘሕዊ ከም ዝነበረ። ኣነ ሕጂ ኣበይ ክነግረኩም ደልየ፣ ካብቲ ክንቅጽለሉ፣ እዚ ኩሉ ተኣምራት ክገብር እንከሎ፣ እቶም ሃዋርያት ሽዑ ምስኡ ዝነበሩ ከ እንታይ እዮም? እቶም ሃዋርያት፣ ናይቶም ሃዋርያት ጉዳይ ከኣ ኣሎ። ስለዚ ንሱ እንታይ እዩ ዝብል? إن الله ربي وربكم فاعبدوه هذا صراط مستقيم ይብል። ኣምላኽ ጎይታይን ጎይታኹምን እዩ፣ ተገዝእዎ። እዚ ኣምሂሩ ከይዱ ኢና ንብል ዘለና። የሱስ እውን ሓደ ፈጣሪ ከም ዘሎ፣ ኣምላኽ ከም ዘሎ፣ ሓያል ካልእ ከም ዘሎ፣ ዝለኣኾ ከም ዘሎ ኣስተምሂሩ እዩ ከይዱ እምበር፣ ኣነ ኣምላኽ እየ፣ ኣነ ዝበሎ ብዙሕ ተኣሽሙ የለን። ከም ኣምላኽ ኮይኑ ተዛረቦ ማለት እዩ። ስለዚ እንታይ እዩ ዝብል ዘሎ? ሎሚ ጎይታይ ዝብልዎ ሰባት ማለት እዩ። ኣብ መጽሓፍ ቅዱስ ሓደ ሓደ ግዜ ክትርኢ ከለኻ ዝገርም ጥቕስታት ትርኢ ኢኻ። ንኣብነት ኣብ ማቴዎስ 7:21፣ "ፍቓድ እቲ ብሰማይ ዘሎ ኣቦይ ዝገብር እምበር፣ ጎይታይ፣ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን" ይብል። ስለዚ ፍቓድ እቲ ኣብ ሰማይ ዘሎ ኣቦይ፣ ኣብ ሰማይ ዘሎ መን እዩ? ኣብ ምድሪ ኸኣ መን እዩ? ማቴዎስ 7:22፣ "በታ መዓልቲ እቲኣ ብዙሓት፣ 'ጎይታይ፣ ጎይታይ፣ ብስምካ ኣይተንበናን ዶ? እተነበና ዶ ኣይኮናን? ኣጋንንትስ ብስምካ ዶ ኣየውጻናን? ብስምካስ ብዙሕ ሓይሊ ዶ ኣይገበርናን?' ክብሉኒ እዮም" ይብል። ስለዚ እሱ ግን እንታይ እዩ ዝብሎም? ኣነ ኸኣ እንታይ እዩ ዝብሎም? "ኣንቱም ገበርቲ ዓመጽ፣ ኪዱ ኣይፈልጠኩምን እየ፣ ረሓቑ" ክብሎም እየ እዩ ዝብል። እዚ ሕጂ ቀጥታ ንመን እዩ ከምኡ ዝብሎ ዘሎ? ነቶም ንሕና ብሽምካ ኣጋንንቲ ኣውጺና፣ "ጎይታይ፣ ጎይታይ" ይብልዎ ንየሱስ ማለት እዩ። እንድሕር ጎይታ ኮይኑ ንሱ፣ እቲ ጎይትነት ዝበሃል ኣምላኽነት እንድሕር ወሲድናዮ፣ ኦፍ ኮርስ ጎይታ ዝብል ክልተ ነገር ኣሎ፣ ሎርድ ዝብልዎ ማለት እዮም። እቲ ጎይታ ዝበሃል ማንም ሰብ ጎይታ ክበሃል ይኽእል እዩ። ኣብ ደቂ እስራኤል ብዙሓት ጎይቶት እኳ እንተለውኹም ይብል፣ ብዙሓት ጎይቶት፣ ከምኡ ጎይታ ኣብ ሃገርና እውን ንጥቀመሉ ኢና። ኣንቱም ጎይታና ደሓን ዲኹም ይበሃል እዩ። ከምዚ ሰይድ ዝብልዎ ኣብ ዓረብኛ ማለት እዩ። ስለዚ ነዚ ጎይትነት እዚ ግን ከም ኣምላኽነት እንድሕር ወሲዶሞ፣ እሞ ጎይታይ ጎይታይ ዝብለኒ ኣብ መንግስተ ሰማይ ኣይኣቱን እዩ ዝብል ዘሎ። ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። እንታይ ደኣ በቲ ኣብ ሰማይ ዘሎ ኣቦይ ዝገብር፣ ትእዛዝ ናቱ ዝፍጽም እምበር እዩ ዝብል ዘሎ። ስለዚ ኣብዚ ሕጂ ከምኡ ንርኢ፣ ዓመፀኛታት ክብሎም እየ፣ እቶም ብስሙ ኣጋንንቲ ዘውፅኡ፣ ብስሙ ትንቢታት ዝዛረቡ፣ ብስምካ ትንቢት ኣይተዛረብናን ዲና እዮም ዝብሉ ዘለዉ። ኣጋንንቲ ኸ ብስምካ ኣየውፃናን ዲና? ብስምካ ብዙሕ ሓይሊ ዶ ኣይገበርናን ክብሉኒ እዮም ይብል። ብስም መን ይገብርዎ ነይሮም እዚኦም? ብስም ናይ የሱስ ይገብርዎ ነይሮም። ሕጂ ብስም ናይ የሱስ እንዳገበርዎ እንከለዉ፣ ንሱ ግን እንታይ እዩ ዝብሎም ዘሎ? ኣነ ግን ክብለኩም እየ፣ ኣንቱም ገበርቲ ዓመፅ፣ ኪዱ ኣይፈልጠኩምን እየ እዩ ዝብሎም። ኣንቱም ገበርቲ ዓመፅ ኪዱ ኣይፈልጠኩምን እየ ክብሎም እየ እዩ ዝብል ዘሎ ኣብ ማቴዎስ 7:21 ማለት እዩ። ስለዚ ኣብዚ ሕጂ እንድሕር ርኢና ብሓቂ እቶም ንዕኡ ጎይታ ጎይታ ዝብልዎ ኣንቱም ገበርቲ ዓመፅ ዝብሎም እንድሕር ኮይኑ፣ ብስሙ ኣጋንንቲ ምውፃእ፣ ብስሙ ሓይሊ ጌርና ዝበሃል ኩሉ እዚ መልሲ እዩ ይብል ኣነ ማለት እዩ። ይምልሰሎም ኣሎ። ስለዚ እቶም ሃዋርያት ምስኡ ዝነበሩ ኸ ንሳቶም ኣብ ቁርኣን እንታይ ይብለና? እንታይ እዮም ነይሮም እዞም ሃዋርያት ምስኡ ዝነበሩ? فلما أحس عيسى منهم الكفر قال من أنصاري إلى الله قال الحواريون نحن أنصار الله آمنا بالله واشهد بأننا مسلمون። ንሳቶም ሕጂ እንታይ እዮም ዝብሉ ዘለዉ? ንሕና ስኒ እቶም ሃዋርያት ድማ ንሕና ናብ ኣላህ መገዲ ሓገዝትኻ ኢና በሉ። ዒሳ እንታይ ኢልዎም? እዞም ሰባት እዚኦም ምሳይ ድዮም ዘለዉ? እዞም ሃዋርያት እዚኦም ምሳይ ድዮም ዘለዉ ኢሉ ኣብ ዝሓተተሎም ግዜ ክሕደት ተሰሚዕዎ። እዚ ክሓደ ምሳይ ኣሎ ድዩ ኢሉ ክሕደት ምስ ተሰምዖ ካብቶም ሃዋርያት እንታይ ኢልዎም? ኣብ መንገዲ ኣላህ ዝሕግዙኒ፣ ኣብ መንገዲ ፈጣሪ ኣምላኽ ዝሕግዙኒ መን እዮም ካባኻትኩም ኢሉ ሓቲትዎም። ንሳቶም ከኣ እቶም ሃዋርያት ድማ ንሕና ናብ ኣላህ መገዲ ሓገዝትኻ ኢና በሉ። ብኣላህ ኣሚንና ንሕና ቅኑዓት ምእዙዛትን ምዃንና መስክረልና በልዎ። እዚ ሕጂ ታሪኽ እዩ ዝገልጸልና ዘሎ ናይ የሱስ ዝበሎም። ይቕሬታ። فلما أحس عيسى منهم الكفر። ስለዚ ንሱ ነቶም ሃዋርያት እዚኦም ምሳይ ድዮም ትኽክል ድዮም ዘለዉ ገለ ኢሉ ኣብ ዝሓሰቡ ግዜ ብሓቂ ኸኣ ንሳቶም ምስኡ ከም ዝኾኑ ንዓናስ ንሕና ምሳኻ ኢና፣ እንደገና ምስቶም ምእዙዛት بأننا مسلمون ኢሎም። ሕጂ ንሕና ካብቶም ሙስሊሚን ምዃንና መስክረልና። ሙስሊም ማለት ኣብ ትርጉም እዩ። ሕጂ እቲ መብዛሕትኦም ግዜ ስለ ዘይፈልጥዎ እቲ ኢስላም ዝብል ትርጉሙ እንታይ ምዃኑ፣ ሙስሊም ዝብል ትርጉሙ እንታይ ምዃኑ። ሙስሊም እቲ ኣማኒ ማለት እዩ። ኢስላም እቲ ሃይማኖት እዩ። ሕጂ ሙስሊም ምዃንና መስክረልና ክብልዎ ከለዉ እንታይ ማለት እዮም? ንሕና ቁኑዓትን ምእዙዛትን ምዃንና መስክረልና። ቁኑዓት ናብ ፈጣሪና ብኣላህ ኣሚንና፣ ብሓደ ኣምላኽ ኣሚንና፣ በቲ መንገዲ ናቱ ንኸይድ፣ ንዓኻ እውን ንኽተለካ፣ በቲ ሳ ዘምጻኻልና ማለት እዩ። ስለዚ ኣብ መሰጋገሪት ኣላትኒ፣ ድሕሪ እዛ መሰጋገሪት ክምለሰኩም እየ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. ሰላም ንኹላትኩም። ስለዚ ኣቐዲምና ክንሪኦ ዝጸናሕና እንታይ እዩ? የሱስ ኣብ ዝነበረሉ ግዜ ማለት እዩ፣ ነቶም ሃዋርያት ካብኣቶም ሓደ ክሕደት ተሰሚዕዎ፣ ማለት ምሳይ ድዮም ዘለዉ ወይስ ክሒዶምኒ እዮም ዘለዉ ወይ ከዓ ክሒዶም እዮም ዘለዉ ኢሉ እምነቶም ክረጋገጽ ኢሉ ኣብ ዝፈተኖም ግዜ እዩ። ምሳይ ዲኹም ዘለኹም ኢልዎም። ስለዚ መን ኣንሳሪ ኢላላህ ኢልዎም። መን እዩ በቲ ናይ ኣምላኽ መገዲ ምሳይ ዘሎ ደው ዝብል ዝሕግዘኒ መን እዩ ምስ በሎም፣ ንሳቶም ከዓ ናሕኑ ኣንሳሩላህ ኢሎሞ። ንሕና ምሳኻ ሓገዝትኻ የማናይ ኢድካ ኢና፣ ንሕና ምሳኻ ኣለና። ወሽሃድ ቢኣና ሙስሊሙን፣ ሙስሊሚን ምዃንና ከዓ መስክረልና፣ ምእዙዛትን ንኣምላኽና ዘስተስለምና ወይ ከዓ ኢድና ዝሃብና ምዃንና መስክረልና እዮም ዝብልዎ ዘለዉ። ድሓር ንሳቶም እንታይ ኢሎም? ረበና ኣመና ቢማ ኣንዘልተ ወተባዕና ረሱል ፈክቱብና መዓ ሻሂዲን። ኦ ጎይታና፣ ኣብ ምዕራፍ 3:53 እየ ዘንብብ ዘለኹ። ኦ ጎይታና፣ ብዘውረድካልና መምርሒ ኣሚንና፣ ዝለኣኽካልና እውን ተኸቲልና፣ ምስቶም ዝምዝገቡ ጻድቃናት ከዓ መዝግበና ይብሉ። እዚ ሕጂ ናቶም ጸሎት ዝገበርዎ ማለት እዮም፣ እቶም ሃዋርያት ኣብቲ ግዜ እቲ። ወመከሩ ወመከረ ላሁ ወላሁ ኸይሩል ማኪሪን ኢሉ። ድሓር እቲ ንዕኡ ፕላን ገይሮም ክቐትልዎ ዝሓሰቡ ግዜ ንሱ ኣላህ ስብሓን ወተዓላ ናቱ ፕላን ገይሩ ኣድሒንዎ ይብለና ማለት እዩ። ስለዚ እቶም ነዚ ሕጂ ዝኣመኑ ነዚ ጉዳይ እዚ ማለት እዮም። ፈኣማ ለዚነ ኣብ 55 እንታይ ይብል? ፈኣማ ለዚነ ከፈሩ ፈኡዓዚብሁም ዓዛበን ሸዲደን ፊ ዱንያ ወልኣኺራ ወማ ለሁም ሚን ናሲሪን። እቶም ዝኸሓዱ እዚኦም ሕጂ በዚ ጉዳይ እዚ ዝኸሓዱ ማለት እዮም። ንየሱስ ልክዕ በቲ እሱ ዝመጾ መንገዲ ዘይኣመንዎ ዝኸሓዱ ነዚ ጉዳይ እዚ ናብ ካልእ ዘሰጋገርዎ ኣብዛ ዓለምን ኣብ መጻኢት ዓለምን ብርቱዕ መቕጻዕቲ ክቐጽዖም እየ ይብል ኣምላኽ። ንዕኦም ድማ ዝረድኦም የለን፣ ዝረድኦም የለን ይብል። ወኣማ ለዚነ ኣመኑ ወዓሚሉ ሳሊሓት፣ እቶም ነዚ ጉዳይ እዚ ዝኣመኑ እንደገና ካብ ጽቡቕ ስራሕ ዝሰርሑ በቲ ናይ ፈጣሪ መንገዲ ዝኸዱ ፈይወፊህም ኡጁርሁም፣ እቲ ናቶም ጻማ ክምልኣሎም እዩ፣ ክውስኸሎም እዩ ጻምኦም፣ ከብዝሓሎም እዩ ጻምኦም። ወላሁ ላ ዩሒቡ ዛሊሚን። ኣላህ ከዓ ዓመፀኛታት ሰባት ኣይፈቱን እዩ። በደለኛታት ዓመፀኛታት ኣይፈቱን እዩ። ኣብዚ ሕጂ ክልተ ዓመፅ እዩ ዘሎ። ቀዳማይ ንነብሶም ዝዓመፁ ኣለዉ፣ በቲ መንገዲ ኣምላኽ ዘይምኻድ፣ በቲ ናይ ፈጣሪ መንገዲ ዘይምኻድ፣ ነብስኻ ባዕልኻ ትዕምፃ ነታ ነብስኻ ማለት እዩ። ማለት ዝዓመፅካዮ ነገር የለን ንኻልእ ነገር፣ ግን ነብስኻ ዓሚፅካ። በቲ ናትካ ዓመፅ ከዓ ነብስኻ ዝዓመፅካዮ ኣብ መዓልቲ ትንሳኤ ናብ ገሃነብ ዘእትወካ እዩ ማለት እዩ። እዚኦም እቶም ነብሶም ዝዓመፁ ማለት እዮም። ካብዚ ሓሊፎም ከዓ ነብሶም ዓሚፆም ሲ ንኻልእ ዝዕምፁ ከዓ ኣለዉ። ዓመፀኛታት ዝኾኑ ንኻልእ ማለት እዩ። ወይ ከዓ እቲ ዓመፅ ናቶም ሲ ካብኦም ሓሊፉስ ናብ ካልእ ዝኸይድ እንድሕር ኮይኑ ከዓ እዚኦም ከዓ ብዓመፅ ይግለፁ ማለት እዮም። ስለዚ ኣላህ እዚ ኩሉ ዓመፃት ኣይፈቱን እዩ፣ ዓመፀኛታት ኣይፈቱን እዩ። ምዕማፅ ማለት እምቢ ማለት፣ በቲ ናይ ፈጣሪ መንገዲ ኣይከይድን ማለት፣ ሕጊ ይክተልን ማለት፣ በቲ ቁኑዕ መንገዲ ኣይክተልን ኢልካ ናትካ ኣተሓሳስባ ጌርካ ንሰብ ተጥፍእ፣ ብዙሕ ሕማቕ ትገብር፣ ንኣሕዋትካ ትብድል፣ ንሰብ ትብድል፣ ትሰርቕ፣ ተብል፣ እዚ ኩሉ ማለት እዩ። ትሕሱ፣ እዚ ኩሉ ናይ ዓመፅ ተግባራት እዚ ኣላህ ኣይፈትዎን እዩ። ذلك نتلوه عليك من الآيات والذكر الحكيم። እዚ ካብ ተኣምራታትና ጥበብን ዝሓዘ ግሳፀ ክኸውን እንከሎ ነንብበልካ ኣለና ኢሉ ንነቢ መሓመድ صلى الله عليه وسلم ይገልጸሎም። الحق من ربك فلا تكون من الممترين። እዚ እንሆ ካብ ኣላህ ዝመፀ ሓቂ እዩ፣ ካብቶም ተጠራጠርትን ኣይትኹን ኢሉ ኣላህ ስብሓን ወተዓላ ይገልጽ ኣሎ ማለት እዩ። ስለዚ ሕጂ ብዚ እንታይ ርኢና? ንደቂ እስራኤል ከም ዝተለኣኸ፣ ኢየሱስ ንደቂ እስራኤል እዩ ተላኢኹ ነይሩ ማለት እዩ፣ ናብ ካልእ ኣይተላእኸን። لقد كفر الذين قالوا إن الله هو المسيح ابن مريم። እቶም ንመሲሕ ወዲ ማርያም፣ መሲሕ ስም ናቱ እዩ፣ ቅጽል ናቱ ስም ማለት እዩ። መሲሕ ዝተባህለሉ ምኽንያት ትርጉሙ ብዓረብኛ ክልተ ነገር ኣለዎ። እንታይ ይብሉ? كان يمسح في الأرض ይብሉ፣ ወይ ከዓ ቦታ ስለ ዘይነበሮ፣ ፍሉይ ቦታ ኣይነበሮን፣ ስቕ ኢሉ እዩ ዝኸይድ ነይሩ ናብ ዝተፈላለየ ቦታታት ይብል። በዚ ምኽንያት መሲሕ ወፂዎ፣ እቲ ሽም ዝወፀሉ ምኽንያት እዩ። ካልእ ከዓ መሲሕ ዝበሃል ከዓ ንሰባት ይደርዝ ነይሩ፣ ብኢዱ ድርዝ እንድሕር ኣቢልዎም ይሓውዩ ነይሮም። እዚ ከዓ መሲሕ ኣቢልዎ ዝብል ከዓ ኣሎ። ምናልባት ኣብቲ ናይ መፅሓፍ ቅዱስ ቅቡእ ክኸውን ይኽእል፣ ብፈጣሪ ተቐብአ ቅዱስ ቂሮስ ዝበሃል፣ ቂሮስ ይቕሬታ፣ ቂሮስ ዝበሃል እውን ከምኡ ተቐቢኡ ከም መሲሕ ተባሂሉ ነይሩ መፅሓፍ ቅዱስ። ስለዚ ቅቡእ ማለት ብፈጣሪ ዝመፀ፣ ወይ ሓላፍነት ዝተዋሃቦ፣ ንናይ ፈጣሪ መንገዲ ሓላፍነት ዝተዋሃቦ ይቕብእዎ ነይሮም ማለት እዩ። ሓላፍነት ትህብዎ፣ ሓላፍነት ክወሃብ ከሎ ይቕባእ ማለት እዩ። ብኸምዚ እዩ መሲሕ ተገሊጹ ዘሎ። ካልእ ትርጉም ክህብዎ ዝደልዩ ሕጂ ኣለዉ። መሲሕ ማለት ሲ ኣምላኽ ማለት እዩ ዝብል ትርጉም ሕጂ እንዳሃብዎ ዝኸዱ ዘለዉ፣ ብፍላይ ናይ ፕሮቴስታንት፣ ኩሎም እውን ኣይኮኑን፣ ካብኣቶም ተወሰኑ ከምኡ ዓይነት ናብ ከምኡ ክኸዱ ኣለዉ ሕጂ ሓድሽ ዝመጽእ ማለት እዩ። وقال المسيح يا بني إسرائيل። መሲሕ እንታይ ኢልዎም? ስለዚ እዚ እንታይ ይብለና ኣሎ? ንመሲሕ ወዲ ማርያም ኣምላኽ እዩ ዝበሎ ብኣምላኽ ዝኸሓደ እዩ። ስለዚ እቶም ብፈጣሪ ብኣምላኽ ዝኸሓዱ ሰባት ንየሱስ ኣምላኽ ዝብልዎ ሰባት እዮም። ኣምላኽ ኢሎሞ፣ ምኽንያቱ ኣምላኽ ዘይኮነ እንከሎ ማለት እዩ። وقال المسيح፣ መሲሕ ግን እንታይ ኢልዎም ነይሩ ንደቂ እስራኤል? يا بني إسرائيل፣ ኣንቱም ደቂ እስራኤል፣ ደቂ ያዕቆብ ማለት እዮም እስራኤል፣ ኣንቱም ደቂ እስራኤል፣ اعبدوا الله ربي وربكم፣ ንሓደ ኣምላኽ ተገዝኡ፣ ንፈጣሪኹም ኣላህ ተገዝኡ፣ ንዕኡ ጥራሕ ተገዝእዎ፣ ربي وربكم፣ ጎይታይን ጎይታኹምን። إنه من يشرك بالله፣ ብኣምላኽ ካልኣይ ሳልሳይ ዝገበረ፣ ንኣምላኽ ገዲፉ ንኻልእ ክግዛእ ዝጀመረ፣ فقد حرم الله عليه الجنة፣ ንገነት ሲ ፍጹም ሓራም ኢልዎ እዩ ከይኣቱ፣ ገነት ኣይኣትዋን እዩ። ገነት እንድሕር ዘይኣቱ ኮይኑ ገሃነብ ክኣቱ ማለት እዩ። ስለዚ ንፈጣሪ ካልኣይ ዝገበረሉ፣ ሳልሳይ ዝገበረሉ፣ ንሓደ ፈጣሪ ሓደ ኣምላኽ ከም ዘሎ እዩ ተዘሪቡ ዘሎ፣ ዋላ መጽሓፍ ቅዱስ ማለት እዩ። ሓደ ኣምላኽ ጥራሕ እዩ በይኑ እዩ ዝብሎ። ስለዚ ሓደ ፈጣሪ ንበይኑ እንከሎ እንድሕር ደኣ ብዝተፈላለየ ነገር ወሲኽካሉ፣ ካልኣይ ወሲኽካሉ፣ ወይ ከዓ ኣብቲ መንነቱ፣ ኣብ መንነቱ ካልእ ትውስኸሉ፣ ንሱ እኮ ሓደ እዩ፣ ነገር ግን ብኸምዚ ክልተ ኾኑ እንድሕር ኢልካ፣ ናብ ክልተ ከፋፊልካ፣ ናብ ሰለስተ ከፋፊልካ ትገልጾ ኾንካ፣ ንሓደ ዝነበረ ንኻልእ ተምልኽ ኣለኻ። እሞ እቲ ካልእ ድማ ሰብ እንድሕር ኮይኑ፣ ከምዚ የሱስ ማለት እዩ። ሓደ ሓደ ግዜ ኣብ ናይ ኦርቶዶክስ እውን ብዙሕ ግዜ ሰባት ዝዛረብዎ፣ ካብ ደቂ ደቅኻ፣ ካብ ጓልጓልካ ተወሊደ ከድሕነካ ኢልዎ ነይሩ ዝብል ኣዘራርባ ኣሎ። እዚ ኣብ መጽሓፍ ቅዱስ የለን። ኤኒወይ፣ ምናልባት ኣብቲ ናይ ቤተ ክርስቲያን ሓደ ሓደ መጽሓፍቲ ተገሊጹ ክኸውን ይኽእል። እዚ ግን የለን ኣብ ጽሑፍ፣ ኣብቲ ባይብል ዝበሃል ዋላ ናይ ኦርቶዶክስ መጽሓፍ የለን። ስለዚ ፈጣሪ ስኒ ሰብ ኮይኑ ንዝብል ኣተሓሳስባ፣ ሰብ ኮይኑ ዝብል ናይ ሂንዱይዝም ኢና ንሕና ንብሎ። መብዛሕትኦም ሂንዱይዝም እዮም ዝብልዎ ከምዚ። ምኽንያቱ ዋላ ኣብ መጽሓፍ ቅዱስ ሰብ ከም ዘይኮኑ እዩ ዝገልጽ ዘሎ። ኣምላኽሲ ሰብ ኣይኮነን እዩ ዝብል። ኣምላኽ ሰብ ኣይኮነን እዩ ዝብል። ኣምላኽ ኣይመውትን እዩ፣ ሰብ ኣይኮነን። እዚታት እንዳተዛረበ እንከሎ ሕጂ ከመይ ጌርና ንሕና ኣምላኽ ሰብ እዩ ክንብሎ ንኽእል? ኣብ ሆሴዕ እንታይ እዩ ዝብል? ኣነ ኣምላኽ እየ፣ ሰብ ኣይኮንኩን ይብል። ስለዚ ኣነ ኣምላኽ እየ፣ ሰብ ኣይኮንኩን እንዳበለ፣ ኖ ኖ፣ ኣምላኽ ሰብ ይኸውን እዩ ክንብል ከለና ብጣዕሚ ይጋራጭው ኣሎ ማለት እዩ። ይጋራጭው ኣሎ። ምኽንያቱ እሱ ኣምላኽ ዘይበሎ እንከሎ ኣምላኽ ይበሃል ኣሎ። ሕጂ መጽሓፍ ቅዱስ ባዕሉ ኸዓ እስኪ ኣምላኽሲ ሰብ ይኸውን ድዩ እንድሕር ኢልካ ኣይኮነን። ምኽንያቱ መጀመርያ ዝመሳሰሎ የለን ንፈጣሪ። ኢሳያስ 46:9 ኣነ ኣምላኸይ ዝመሳሰለኒ ኸዓ የልቦን ይብል። ንዕኡ ዝመሳሰል የለን። ሓደ ኸዓ ንኣምላኽ ዝረኣዮ የለን ከኣ ብል ዮሃንስ 1:18። ስለዚ ኣምላኽ ኣይረኣይን፣ ንዕኡ ዝመስል ዘየለ እንድሕር ኮይኑ ካልእ ሰብ ኣምጺኻ እዚ እኮ ንዕኡ ዝመስል እዩ ክትብል ከለኻ ምስ መጽሓፍ ትጋራጨው ኣለኻ ማለት እዩ። ስለዚ ባዕሉ ኣምላኽ ኣብ መጽሓፍ ቅዱስ ኣነ ኣምላኽ እየ፣ ብጀካይ ከቶ የልቦ፣ ብጀካይ እዩ ዝብል። ኣምላኽ ሓደ በይኑ እዩ ይብል ኣብ ቀዳማይ ጢሞቴዎስ 2:5። ኣምላኽ ሓደ በይኑ እዩ እሞ እቲ ኣብ መንጎ ኣምላኽን ሰብን ዘሎ ኸዓ ማእከላይ እቲ ክርስቶስ ኢሉ፣ ማእከላይ ኣተዓራቒ ዝብል ታሽሙ መጺኡ ኣሎ። ኩሎም ነቢያት ኣተዓረቕትን ማእከሎት እዮም። ኣብ መንጎ ህዝብን ኣብ መንጎ ኣምላኽን ዝተዓርቑ እዮም ኩሎም ነቢያት። ካብዚ ዓይነት ሓሳባት ኣይሓልፍን እዩ። ዮሃንስ 17:3 ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እዩ ዝብል። ስለዚ ኣምላኽ ንስኻ ሓቂ በይንኻ ምዃንካ፣ በይንኻ ምዃንካ ይብሎ ኣሎ ባዕሉ። ስለዚ ኣምላኽሲ ሰብ ኮይኑ ንዝብል ኣብ ሚልክያስ 3:6 ኣነ እግዚኣብሔር ኣይልወጥን እየ እዩ ዝብል። እንደገና ኣብ ሆሴዕ 11:9 ኣነስ ኣምላኸ ሰብ ኣይኮንኩን ዝብል ግልጺ ትሪኦ። ይቕሬታ፣ ኣነስ ኣምላኸ ሰብ ኣይኮንኩን እንዳበሎ እንከሎ ከመይ ጌርካ ኢኻ ኣምላኽ ሰብ ኮይኑ ንብል? ከመይ ኢሉ እዩ ኮይኑ? ኣነ ኣምላኸ ሰብ ኣይኮንኩን እንዳበለ ባዕሉ። ኣምላኽ ከይሕሱ ሰብ ኣይኮነን ይብል። ኣምላኽሲ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን ይብል። ስለዚ ኣምላኽሲ ሰብ ኣይኮነ፣ ወዲ ሰብ ኣይኮነ። ኣብ ዘጸኣት 23:19። ስለዚ እዚ ሕጂ ናይ መጽሓፍ ቅዱስ ኣስተምህሮ እዩ። ብትኽክል ኣምላኽ ሰብ ዘይምዃኑ እንዳነገረ ከሎ፣ እንዳተዛረበ ከሎ፣ ንኣምላኽ እዚ እኮ ካልኣይ ክትገብረሉ ከለኻ ወይ ከኣ ፈንጪልካ ንዕኡ ምስ ኣምላኽ ክትሕውሶ ከለኻ ወይ ከኣ ነቲ ሰብ ዝበሃል የሱስ ኣብ መጽሓፍ ቅዱስ ሰብ ተባሂሉ እቲ ሰብ ኢልዎ ኣሎ ኣብ ቀዳማይ ጢሞቴዎስ 2:5። ከምዚ ክንብሎ ዝጸናሕና ኣብ መንጎ ኣምላኽን ሰብን ዘሎ ማእከላይ እውን እቲ ሰብ ኢልዎ ኣሎ። እቲ ሰብ ክርስቶስ ኢልዎ ኣሎ። እቲ ሰብ ንክርስቶስ ገልጾ ከሎ እቲ ሰብ እዩ ዝብሎ። ብወዲ እውን ይግለጽ፣ ሰብ ይግለጽ፣ ብኣምላኽ ይግለጽን እዩ። ኣነ ብኣምላኽነት ዝተገለጸ ቦታ የብሉን። ኣነ ኣምላኽ እየ እንዳበለ ዝዛረቦ ነገራት የብሉን። እቲ ኣምላኽ ዝኾነ ሰብ ወይ እቲ ኣምላኽ ዝኾነ ክርስቶስ ተባሂሉ ኣይተገለጸን። ነገር ግን እቲ ኣምላኽ ዝበሃል ሓደ ኣነ ኣምላኽ እየ ብጀካይ ከቶ የልቦን ዝበለ ኣብ ኢሳያስ ክትረኽቦ ትኽእሉ። ንኹሉ ዝፈጠረ ንሱ እዩ። እስራኤል ድማ ነገደ ርስቱ እዩ እሞ ስሙ እግዚኣብሔር ጎይታ ሰራዊት ኢልዎ። ብዛዕባ ሓደ እዩ ዝዛረብ ዘሎ። ኣነ እግዚኣብሔር እየ፣ ስመይ ከኣ እዚኣ እያ ክብረተይ፣ ንኻልእ ምስጋናይ እውን ንጽሩብ ምስልታት ኣይህብን ዝብል እውን ኣብ ኢሳያስ 42:8 ከምኡ እውን 51:19 ኤርምያስ ክገልጽ ጸኒሐ። ስለዚ እዚኣቶም ሕጂ እንታይ እዮም እንድሕር ኢልና ብዛዕባ ሓደ ኣምላኽ ዝዛረቡ ኣለዎም፣ ሓደ ፈጣሪ። ኣነ ሕጂ ከምኡ እየ ዝብል ዘለኹ። ማንም ክርስትያን ሲ ኣብ ሓንጎሉ ክልምን እንከሎ ንመን እልምን? ኣነ ባዕልኻትኩም ሕሰብዎ። ክትልምን ከለኻ ጸገማት ረኺብካ፣ ሽግር ረኺብካ ክትልምን ከለኻ ንመን ትልምን? ስለዚ ንመን ከም ዝልምኑ ኣብታ ድሕሪ እዛ መሰጋገሪት ክምለሰኩም እየ ክንዛረበላ። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. ሰላም ንኹላትኩም፣ ተመሊሰኩም ኣለኹ። ስለዚ ኣብታ ኣቐዲምና ዝተዘራረብናላ፣ ኣነ ኣምላኽ እየ ሰብ ኣይኮንኩን ክብል ከሎ፣ ሎሚ ክርስትያን ዘለኹም ንመን ኢኹም ትልምኑ? ማንም ሰብ ማለት እዩ። ኣነ ሕጂ ምናልባት ቀጥታ ምስ ክርስትያን እየ ዝዛረብ ዘለኹ። ከምዚ ኢልና ክንዛረብ ከለና ስኒ ከምዚ ነቲ ሃይማኖት ገለ ንገብር ዘለና ኮይኑ ኣይሰማዓኩም። ከም ሰብ መጠን እስኪ ከም ሓደ ዓርክኻ ምስ ትዘራረብ ኢኻ፣ ምስ ሓደ ዓርክኻ፣ ምስ ሓደ ዝፈልጠካ ሙስሊም ሓውኻ ወይ ከኣ ኣማኒ ናይ እስልምና ዝኾነ ጎረቤትካ ድዩ ገለ ክትዘራረብ እንድሕር ኮንካ፣ ከምኡ ኢልና እስኪ ንዘራረብ እሞ ኣብ መንጎና ብሕውነት መንገዲ ዲስካስ ወይ ከኣ ዘተ ክንገብር ማለት እዩ። ንመን ትልምን ሕጂ? እንድሕር ጸገም ረኺብካ ኣብ ማእከል ባሕሪ ብየማንን ብጸጋምን ማዕበላት መጺካ ንመን ኢኻ ትልምን? ኩሉ ሰብ መቸም ናብ ሰማይ ክብል ንላዕሊ እዩ ክጥምት፣ ንታሕቲ ጥምት የለን። ንትሕቲ መሬት ንጎኒ ገለ ጠሚቱ ደይኮነ፣ ኦ ፈጣሪ ካብ ዝድሕነና ኢሉ ክልተ ኢዱ ዘርጊሑ ንላዕሊ ገጹ እዩ ዝርኢ፣ ኣብ ሰማይ ከም ዘሎ ስለ ዝፈልጥ ማለት እዩ። ማቴዎስ 7:21 ፍቓድ እቲ ኣብ ሰማይ ዘሎ ኣቦ እዩ ዝብሎ፣ ኣብ ሰማይ ከም ዘሎ፣ ነቲ ኣብ ሰማይ ዘሎ ኣቦኹም እንዳበለ ይዛረብ ነው። ስለዚ ብኸምኡ ወዲ ሰብ ዋላ እውን ዘይኣምን፣ እስላማይ ክርስትያን ጥራሕ ዘይኮነስ ዘይኣምን ሰብ፣ እምነት ዘይብሉ፣ ሃይማኖት ዘይብሉ እውን ኣብዚ ከምዚ ቦታ ኣብ ማእከል ባሕሪ ኮይኑ ጸገማት እንተዝመጾ ናይ ማዕበል መርከቡ በቃ ተኣሽሙ ዘይብላ ሓንቲ ንእሽተይ ጃልባ ሒዙ ክወጸሉ ዘይክእል፣ ብየማን ብጸጋም ዝጸፋፋዕ ዓቢ ሆቦብላን ገለ እንድሕር ኣብቲ ውሽጢ ባሕሪ ተሲኡ ገለ መጺኡ ክገላብጦ ደልዩ ንላዕሊ ገጹ እዩ እንተኣሽሙ ዝገብር። ምኽንያቱ እቲ ፊጥራ ወዲ ሰብ ዝበሃል ኣሎ። ናይ ወዲ ሰብ እቲ ልቢ ወዲ ሰብ ሓደ ፈጣሪ ከም ዘሎ የረጋግጽ እዩ። ሓደ ሓያል ዝኾነ ፈጣሪ፣ እዚ መሬትን ሰማይን ነዚ ኩሉ ዝፈጠረ ከም ዘሎ የረጋግጽ እዩ። ስለዚ ንኣብነት ሕጂ ኣብዚ ሎሚ ሕጂ ዘለናዮ፣ ኣብዚ ናይ ሕማም መጺኡ ዘሎ ተላጋባይ ሕማም ኮሮና፣ እቲ ናብ ፈጣሪ ዘይቀርብ ዝነበረ ሓይሊ ናይ ፈጣሪ በዚ ክርዳእ ይኽእል ማለት እዩ። ከመይ ገይሩ ሕጂ እዚ ኩሉ ሓደ ሰብ ከም ደይወፅእ ኮይኑ ሰላም ኣይበሃል፣ ኣብቲ ዝእከበሉ ኣብ ድሌቱ ከይድ ኣይክእል፣ ኩሉ ነገር ለሚሱ ትረኽቦ ማለት እዩ። እዚ ክገብር ዝኽእል ሓደ ፈጣሪ ስኒ ከም ዘሎ ነዚ ይርዳእ እዩ። ወላ እቲ ሃይማኖት ዘይብሉ እውን ክርዳእ ይኽእል እዩ። በዚ እንታይ ዓይነት ሓይሊ እዩ መጺኡ ሕጂ ነዚ ኩሉ ደው ኣቢልዎ ዘሎ? ካበይ መጺኡ እዚ ሓይሊ እዚ? ዘይሪኦ ወዲ ሰብ ኣይሪኦ። መን እዩ ፈጢርዎ እዚ ሓይሊ እዚ? ነዚ ቫይረስ እዚ መን እዩ ፈጢርዎ? ነዚ ኢሉ ኣስተንቲኑ ስኒ ክርዳእ ይኽእል እዩ። ዘይሓስብ ሕጂ ብልቡ የለን ኣብዚ ከምዚ ማለት፣ ወላ ዘይኣምን ይኹን። ሕጂ ኣነ እንታይ ዝብል ዘለኹ፣ ወላ ክርስትያን ሕጂ ኣብዚ ከምዚ ቦታ ማዕበል ኮይኑ ንላዕሊ፣ ኦ ፈጣሪ ርድኣኒ ክብል እንከሎ ንመን እዩ ኣብ ሓንጎሉ ዝቕረጸሉ እቲ ስእሊ? ናይ የሱስ ስእሊ ድዩ ክርኢ? ናይ ገብርኤል ስእሊ ድዩ ክርኢ? ናይ መን እዩ ዝረኣይ? እስኪ ንገሩኒ። ንፈጣሪ ክትልምን ከለኻስ፣ ኦ ፈጣሪ ክትብል ከለኻስ፣ ናይ የሱስ ስእሊ ድዩ ዝረኣየካ? እንድሕር ነቶም ሰለስተ ክትሪኦም ኮንካ፣ እስኪ ረኣዮም። መንፈስ ቅዱስ፣ የሱስ፣ ኣቦ፣ እዚኦም ኣምላኽ እዮም፣ ሓደ ኣምላኽ እዮም ኢልካ ትኣምን እንድሕር ኮንካ፣ ኣብዚ ግዜ እዚ ንመን ኢኻ ትልምኖ? ናይ መን ስእሊ እዩ ዝመጸካ ኣብ ሓንጎልካ? ኦ ፈጣሪ፣ ካብዚ ድሕነኒ ኢልካ ትልምኖስ ንመን እዩ? ነቲ መንፈስ ቅዱስ ድዩ ወይስ ነቲ የሱስ ድዩ ወይስ ነቲ ኣቦ ዝበሃል እዩ? ኣነ እንድዒ መቸም ብኣይ ወገን፣ ንስኻትኩም ናትኩም ትምልሱ ማለት እዩ በብወገንኩም። ግን ኦ ፈጣሪ ኢሉ ዝልምን ንሓደ ሓያል ዝኾነ ጎይታ ኢሉ ዝልምን ኣብ ሓንጎሉ ስእሊ ኣይረኣዮን እዩ። ምኽንያቱ ንፈጣሪ ዝረኣዮ የለን፣ ንኣምላኽ ዝረኣዮ የለን፣ ኣይረኣይን እዩ። ክንሪኦስ ኣይንኽእልን ኢና። ንሙሴ እውን ክሪኦ ደልዩ ነይሩ፣ ክትሪአኒ ትኽእልን ኢኻ ኢልዎ። ንዓይ ዝሪኣ ዓይኒ የለዋን ኢልዎ፣ ወይ ከዓ ንዓይ ዝረኣየ ኣይድሕንን እዩ ኢልዎ። ስለዚ ነቲ ዘይረኣይ ዝኾነ ሓደ ኣምላኽ ንዑ ኢኻ ትልምን ዘለኻ እምበር፣ ነቶም ሰለስተ ነገራት ኣብ ውሽጢ ሓንጎልካ መጺኦም ነቲ ናትካ ጸሎት ዝብተን ኣይኮነን። ንመን ኢኻ ትልምኖ? ንሓደ ኢኻ ትልምን፣ ንሓደ ፈጣሪ። ስለዚ ፈትንዎ እዚ ማለት እዩ። ጸገማት እንድሕር ረኺብኩምሲ፣ ኦ ፈጣሪ እንዳበልካ ኢኻ ትልምን፣ ንሓደ ኣምላኽ፣ ንሓደ ፈጣሪ ኢልካ ኢኻ ትልምን። ንሰለስተ ኢልካ ኣብ ሓንጎልካ ሰለስተስ ኣይቅረጹን እዮም ማለት እዩ። ስለዚ ብመሰረቱ ኣነስ ኣምላኽ እየ፣ ሰብ ኣይኮንኩን ይብል ኣሎ ኣምላኽ ኣብ ሆሴዕ 11:9። ኣነስ ኣምላኽ እየ፣ ሰብ ኣይኮንኩን እንዳበለ ንሰብ ኣምላኽ ትብሎ። ኢየሱስ ሰብ እዩ፣ ኣብ ግዜኡ ሰብ እዩ። ተወሊዱ ካብ ማርያም ከምዚ ከማና እኳ እዩ። ማለት ሓደ 9 ወርሒ ኣብ ማሕፀን ነይሩ። ብድሕሪኡ ከዓ 2 ዓመት ይኸውን ምናልባት ጠቢቡ ኣዕብያቶ፣ ከም ቆልዓ ኣዕብያቶ ነው። ንእሽተይ ነይሩ፣ ሕፃን ነይሩ፣ ኣዕብያቶ። እዚታት እዩ። ሕጂ እቲ ካብ ሰብ ፍልይ ዘብሎ ነገር የለን፣ ብጀካ እቲ ንሱ ፈጣሪ ዝሃቦ ተኣምራታትን ተዘይ ኮይኑ ማለት እዩ። በቲ እሱ ዝመጾ ካብ ኩሉ ማዕርግ፣ ካብ መን ሰብ ማዕርግ ኣለዎ፣ ደረጃታት ኣለዎ። ስለዚ ንሱ እንታይ እዩ ዝብል? ኣነስ ከም ትሰምዓኒ ኩሉ ግዜ ፈልጥ እንደ እዩ ዝብል። እዚኣቶም እስኻ ከም ዝለኣኽካኒ ንኸኣምኑ እምበር ኣነስ ኩሉ ግዜ ከም ትሰምዓኒ ይፈልጥ እየ ኢሉ ክዛረብ ትሪኦ ማለት እዩ። ስለዚ የሱስ ጸሎት ገይሩ ፈጣሪ ይሰምዖ። ንመን ይገብር ኣሎ ጸሎት? እንድሕር ንሱ ኮይኑ ኣምላኽ እዚ ንመን እዩ ዝገብር ዘሎ? ሕጂ ኣብቲ ናይ የሱስ ኢና ንዛረብ ዘለና። ንሱ ኣምላኽ ክኸውን ኣይክእልን ማለት እዩ። የሱስ ኣምላኽ ኣይኮነን፣ ኣምላኽ ኣይኮነን። ምኽንያቱ ኣምላኽ ሓደ በይኑ ኢልዎ ኣሎ። የሱስ ክርስቶስ ከዓኒ ኣብ መንጎ ሰብን ኣብ መንጎ ኣምላኽን ዘሎ ማእከላይ እዩ ኢልዎ፣ ኣተዓራቂ ኸኣ ኢልዎ ኣሎ፣ ኣማላዲ ኸኣ ኢልዎ ኣሎ። ከምዚ ዓይነታት እውን ኣሎ። ስለዚ ብመሰረቱ ኣምላኽ ኣይልወጥን እዩ፣ ዝልወጥ ኣይኮነን። ሰብ ኮይኑ መጽእ። ናይ ሂንዱይዝም ፈሊጥኩሞም ኣለኹም። ሂንዱ እንታይ ይብሉ? እዚ ሕጂ ሂንዱ ጎተማ ዝብልዎ ሂንዱ ሕጂ መበል 17 ዝመጸ ከም ሰብ ኮይኑ መጽእ ኢሎም ኣምኑ። ኣምላኽሲ ኣብ ሂንዲ እምነት ኣምላኽ ን17 ግዜ ከም ሰብ ኮይኑ መጽኡ ከይዱ፣ ከም ሰብ ኮይኑ መጽእ ይኸይድ። ከምዚ ዓይነት እምነት እዩ ዘለዎም። ስለዚ ኣምላኽ ከም ሰብ ኮይኑ ዝመጽእ ኣይኮነን። ኣምላኽ ናብ ሰብ ኣይልወጥን እዩ። ናብ ሰብ እንድሕር ተለዊጡ እኮ እንታይ ትህቦ ኣለኻ ማለት እዩ? ልክዕ እቲ ድኽመታት ናይ ሰብ ትህቦ ኣለኻ። ኩሉ ኣምላኽሲ ከም ደይክእል ትገብሮ ኣለኻ። ኩሉ ነገር እቲ ናይ ከም ዝመውት ከዓ ጌርካዮ ማለት እዩ። ምኽንያቱ ኣምላኽ ኣይመውትን እዩ ዝብል እኮ መጽሓፍ ቅዱስ። ቀዳማይ ጢሞቴዎስ 6:16 ንሱ በይኑ ዘይመውት ይብሎ። ንሱ በይኑ ዘይመውት እዩ። በይኑ ኢልዎ፣ በይኑ ንሓደ ይዛረብ፣ በይኖም ኣይኮነን። ንሰለስተ ገይሩ ነቲ መንፈስ ቅዱስን ገለን ሓዊሱ ዝዛረቡ ኣይኮነን። በይኑ ብዛዕባ ሓደ እዩ ዝዛረብ ዘሎ። ንሱ ማለት ሓደ እዩ። ንሶም ኢሎም ኣይኮነን ዝዛረብ ዘሎ። ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይርእዮ፣ ክርእዮ እውን ዘይክእል፣ ኣብ ዘይቀርብ ብርሃን ዝነብር ኢልዎ። ሰብ ክሪኦ ኣይክእልን፣ ኣብ ዘይቀርብ ብርሃን ዝነብር ሓደ ሰብ እኳ ከቶ ዘይርእዮ ኢሉ። ክርእዮ እውን ዘይክእል፣ ኣብ ዘይቀርብ ብርሃን ዝነብር ብርሃን እዩ። እንድሕር ንዕኡ ክትርእዮ ኮንካ፣ እሱ ገሊጸልካ፣ እቲ ኣብ መንጎኻን ኣብ መንጎኡን ዘሎ ብርሃን እንድሕር ገሊጽዎ፣ ክትመውት ክትሓርር ኢኻ። ስለዚ ኣምላኽ ኣይመውት፣ ንሱ በይኑ ኢልዎ ዘይመውት። ስለዚ ጸኒሕካ ከኣ ንየሱስ ሞይቱ እንድሕር ኢልካ፣ ከመይ ገይሩ ኣምላኽ ሞይቱ ክብሉኻ እዮም። ስለዚ ኣብዚ ጉዳይ ሕጂ ብዛዕባ የሱስ ኣምላኽ ንዝብል ሰብ መንነት ናይ ኣምላኽ ዘይፈልጥ እዩ እየ ዝብል። ናይ ፈጣሪ፣ ፈጣሪ መን እዩ ዘይፈልጥ እንድሕር ኮይኑ፣ ንዝኾነ ኣምጺኡ ከላግብ ይኽእል እዩ ማለት እዩ። እስኻ ኣምላኽ ኢኻ ኢሉ ከላግበሉ ይኽእል እዩ፣ ወይ ከኣ ምስኡ ክሕውሶ ይኽእል እዩ። ምኽንያቱ ኣምላኽ ኣይመውትን እዩ እንድሕር ኢልካ፣ ካልእ ዝመውት ነገር ኣምጺኻ ኣምላኽ እዩ ክትብሎ ከለኻ፣ ትጋራጨው ኣለኻ ምስቲ መጽሓፍ ማለት እዩ። ቀጥታ እንታይ ትገብር ኣለኻ? ትጋራጨው ኣለኻ። ስለዚ ንኹላትና ሓደ ኣቦ ኣይኮነን ዘሎና፣ ሓደ ኣምላኽ ዶ ኣይኮነን ዝፈጠረና ይብል። ሓደ ኣምላኽ ዶ ኣይኮነን ዝፈጠረና? ሰለስተ ኣምላኽ ዝበሃል የለን። ሓደ ኣምላኽ ዶ ኣይኮነን ዝፈጠረና? ዝመጽእ ዘሎ ግዜታት ኣብቲ ሳን ኦፍ ማን ዝበሃል ወይ ከኣ ወዲ ኣቦ ዝበሃል ክንሪኦ ኢና። ኣቦ እንታይ ማለት እዩ? ንኹላትና ዶ ሓደ ኣቦ ኣይኮነን ዘሎና ይብል። ሓደ ኣቦ፣ ሓደ ኣቦ፣ ኣቦ ብምባል ዝገልጾ ማለት እዩ። ኣብ እስልምና ንኣላህ ኣቦ ኣይትብሎን ኢኻ፣ ከም ኣቦ ኣይትገልጾን ኢኻ። ኣምላኽ ትብሎ፣ ጎይታ ትብሎ፣ ፈጣሪ፣ ካልእ ኣስማት ብዙሕ ኣለዎ። ነገር ግን ኣቦ ዝብል ምናልባት ካልኦት ናብቲ ዝወሰድዎ ነገራት ስለ ዝወሰድዎ ማለት እዩ። ኣቦ ማለት ሕጂ ወሊድዎ ኢሎም ስለ ዝኣምኑ፣ ውሉድ ናይ ኣምላኽ ከኣ ስለ ዝብሉ፣ ኣምላኽ ይወልድ ድዩ ተልካዮም ከኣ ኣይወልድን ይብሉኻ። እሞ ኣምላኽ ዘይወልድ እንድሕር ኮይኑ፣ ኣምላኽ እንድሕር ዘይወልድ ኮይኑ፣ ወዲ ኣምላኽ ክትብሎ ከለኻ እንታይ ማለትካ እዩ እንድሕር ኢልካዮ፣ ገሊኦም እንታይ ይብሉ? ኣንበሳ እንታይ ይወልድ ይብለካ ተመሊሱ። ኣንበሳ ወልድ ትብሎ። ስለዚ ኣምላኽ ከኣ ኣምላኽ ወልድ ይብለካ። ዋእ፣ እሞ ወሊዱ ማለት እኳ እዩ። ኣንበሳ እኮ ስለ ዝወለደ እዩ። ምስ ሰበይቲ ተራኺቡ ስለ ዝወለደ ኣንበሳ ይውለድ። እንታይ ይወልድ ጥራሕ ዘይኮነስ ምስ መን እዩ ተራኺቡ እቲ ኣንበሳ ዝወልድ ዘሎኸ ክትብል ከ ኣይትኽእልን ዲኻ? ኣንበሳ እንታይ ይወልድ ይብሉኻ፣ ኣንበሳ ወልድ ትብሎ። እሞ ኣምላኽ ከኣኒ ኣምላኽ ወልድ ይብለካ። እሞ ምስ መን ተራኺቡ እዩ ወሊድዎ? እቲ ኣንበሳስ ምስ ኣንበሳ ተራኺቡ ጓል ኣንስተይቲ ወሊዱ ኣሎ። እቲ ሰብ፣ እቲ ኣምላኽ ከ ምስ መን ተራኺቡ ወሊድዎ? ከይተራኸቡ ወሊድዎ። ስለዚ እዚ ውላድ እዚ፣ እዚ ኣክሽን እዚ ወይ ከኣ እዚ ተግባር እዚ ምስ ምንታይ ትሕውሶ ኣለኻ? ልክዕ ከምቲ ንስኻ ወይ ከኣ ከምቲ ኣንበሳ ንኣንበሳ ተራኺቡ ዝወለዶ፣ ብግብረ ስጋዊ ርክብ ገይሩ ዝወለዶ፣ ልክዕ ከምኡ ትገብሮ ኣለኻ ማለት እዩ። ምስኡ ተራእዮ ኣለኻ። ኣብነት ትህቦ ከለኻ ስኒ እቲ ምሳሌ ባዕሉ ትኽክል ኣይኮነን። ስለዚ እቲ ምሳሌ ባዕሉ ናበይ ይወስደካ ማለት እዩ? ናብቲ ኣምላኽ ወሊዱ ትብሎ ዘለኻስ ምስ መን ተራኺቡ እዩ ወሊዱ ዝበሃል ሕቶ እውን ክመጸካ እዩ ማለት እዩ። ስለዚ እንታይ እዩ ዝብል ኣነ ኣብዚ፣ ምናልባት ድሕሪ ሕጂ ናይ ክርስትና ኣዕሪና ክንኣትዎ እንዲና፣ ግን እቲ ዝግብኦ ኢሎም ማለት ኣምላኽነት ኣለዎ ኢሎም ዝኣምንዎ ነጥብታት ንዐን እንዳምጻና እውን ክንርኢ ኢና። ስለዚ ኣብ ዝመጽእ ዘሎ ግዜ ሓሙስ ሓሙስ፣ ኩሉ ግዜ ብዛዕባ እዚ ኮምፓራቲቭ ወይ ከኣ ናይ ሃይማኖት ንጽጽራዊ ዝኾነ ኣስተምህሮ እዩ። ኩላትኩም ሓሳብ እንድሕር ኣለኩም ብቕንዕናን ብጽቡቕ ጌርኩም ኣብቲ ኣሽሙ ግለጽዎ። ኣብ ፌስቡክ ኹን ኣብ ገለ ግለጽዎ። ብደይ ጸርፊ ማለት፣ ጸርፊ ኣይድልን እዩ። ከምዚ እንዲኻ፣ ከምዚ እንዲኻ ኣይድልን እዩ። እንታይ ደኣ ሓሳብኩም ክትገልጹ ክትክእሉ ኣለኩም። ኣብ ሓሳብ ንረዳዳእ እምበር ኣብ ጸርፊ ትርጉም የብሉን ማለት እዩ። ስለዚ በዚ የቐንየለይ ይብለኩም። ንሎማዓልቲ ወዲኤ ኣለኹ። ዝመጽእ ዘሎ ግዜ ክሳብ ንራኸብ ሓሙስ ሰዓት 5 ደሓን ኩኑ እብለኩም። ኣሰላሙ ዓለይኩም ወራሕመቱላሂ ወበረካቱ። في القلب مشاعر أخفيها قد أشرقت الشمس عليها عن خطط لم تأتي من دون